ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ምስ ቻይና ዝተፈራረመቶ ሰነድ ምርድዳእ፣ መንግስቲ ኢትዮጵያ ናብ ኣሜሪካ ዝቐንዐ መጠንቀቕታ ምትሕልላፉ፣ ኢማራት ዓረብ ንኢትዮጵያ ትገብሮ ዘላ ሓገዝ ኣመልኪቱ ብኣልጀዚራ ዝወፀ ሓድሽ ጸብጻብ፣ መቐለ ዝኣተወ ኣምባሳደር ብሪጣንያ፣ ኢራን እስራኤል ከይተጥቅዓ ሰጊኣ ምህላዋን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ምስ ቻይና ኣብቲ ተበግሶ ቅናት ጽርግያ ተባሂሉ ዝጽዋዕ መደብ ክትሳተፍ ብመንገዲ ሚኒስተር ወጻኢ ጉዳያታ ሚኒስተር ዑስማን ሳልሕ ጌራ ናይ ምርድዳእ ሰነድ ተፈራሪማ ከም ዘላ ኤምባሲ ቻይና ኣብ ኤርትራ ሓቢሩ። ኤምባሲ ቻይና ኣብ ኤርትራ ዘርጊሕዎ ኣብ ዘሎ ጽሑፍ፣ ኣምባሳደር ቻይና ኣብ ኤርትራ ካይጄ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ዝገበሮ ርክብ፣ ነዚ ናይ ተበግሶ ቅናት ጽርግያ ሰነድ ምርድዳእ ከም ዝፈረመ ክሕብር እንከሎ፣ እቲ ተበግሶ ቅናት ጽርግያ ከኣ ንኽልቲአን ሃገራትን ህዝብን ከርብሕ ከም ዝኾነ፣ ከምኡ እውን ምህናጽ እቲ ዝተሻረኸ መጻኢ ዘለዎ ማሕበረሰብ ቻይና ኣፍሪቃ ከደንፍዕ ከም ዝኾነ ገሊጹ ኣሎ። ከም ዝፍለጥ፣ እዚ ተበግሶ ቅናት ጽርግያ ዝበሃል መደብ ሓደ ካብቲ ቻይና ኣበርቲዓ እትሰርሓሉ ዘላ ተበግሶ እዩ። እዚ ተበግሶ ቅናት ጽርግያ ዝብል ብሕጽሮተ ቃል ተሰይሙ ዘሎ ናይ ትሕተ ቅርጺ መደብ ንኤስያን ኤውሮጳን ከራኽብ ዝዕልም ኮይኑ፣ ካብ ኤስያ ጀሚሩ ንኣስታት 70 ሃገራት ከሳትፍን ናብ ኤውሮጳ ክበጽሕን ንምስርሑ ከኣ 8 ዓመታት ክወስድ ትጽቢት ዝግበረሉ፣ ቻይና ድማ ክሳብ 1.2 ቢልዮን ዶላር ኣሜሪካ ከተውፍረሉ ከም ዝኾነት እዩ ዝግለጽ። መንግስቲ ኢትዮጵያ ናብ ኤምባሲ ኣሜሪካ ኣብ ኣዲስ ኣበባ ናይ መጠንቀቕታ መልእኽቲ ሰዲዱ ምህላዉ ሓቢሩ። ነዚ ኣመልኪቱ ሚኒስተር ኣገልግሎት ርክባት መንግስቲ ኢትዮጵያ ዝኾነ ከበደ ደሲሳ ንማዕከናት ዜና ሂብዎ ኣብ ዘሎ መግለጺ፣ መንግስቲ ኢትዮጵያ ኤምባሲ ኣሜሪካ ካብ ተደጋጋሚ ካብ ሓቂ ዝረሓቐ ሓበሬታ ምንዛሕ ክቑጠብ ከም ዘጠንቀቖን፣ እቶም ኣብ ዝሓለፈ እዋን ኣዲስ ኣበባ ተኸቢባ ብምባል ዜናታት ዝነዝሑ ዝነበሩ ወገናት ኣብዚ እዋን ነቲ ሓሶቶም ናብ ግብረ ሽበራዊ ሓደጋ ኣሎ ዝብል ሓበሬታ ብምዝርጋሕ ቀይሮሞ ኣለዉ ድሕሪ ምባል፣ ኤምባሲ ኣሜሪካ ከምዚ ዓይነት ሓበሬታ ካብ ምንዛሕ ክቑጠብ መንግስቲ ፈደራል ኢትዮጵያ ኣጠንቂቕዎ ከም ዘሎ ሓቢሩ። ከም ዝፍለጥ፣ ኣብ ዝሓለፈ ቀረባ መዓልታት መንግስቲ ኣሜሪካ ብመንገዲ ኣብ ኢትዮጵያ ዝርከብ ኤምባሲኡ ገይሩ ዜጋታቱ ካብ ኢትዮጵያ ብህጹጽ ክወጹ፣ ከምኡ ድማ ናብታ ሃገር ክገሹ ዝሓስቡ መገሽኦም ከቋርጽዎ ዝጽውዕ ለበዋታት ክሕልፍ ድሕሪ ምጽናሕ፣ ትማሊ ድማ ኣብ ኣዲስ ኣበባ ናይ ግብረ ሽበራዊ መጥቃዕቲ ሓደጋ ክህሉ ስለ ዝኽእል፣ ኩሉ ዜጋ ጥንቃቐ ክገብር እዩ ጻውዒት ከቕርብ ዝተሰምዐ። ብጀካዚ፣ መንግስቲ ፈደራል ናብ ኤምባሲ ኣሜሪካ መጠንቀቕታ ሰዲዱ ኣሎ ዝበለ ሚኒስተር፣ እቲ ናይ ኣሜሪካ ኤምባሲ ንኻልኦት ኤምባሲታት እውን ከም ናቱ ስጉምቲ ክወስዱ ጸቕጢ ይገብር ኣሎ ብምባል እውን ካብ ከምዚ ዓይነት ተግባራት ክቑጠብ ተማሕጺንዎ። እዚ ከምዚ ኢሉ እንከሎ ድማ፣ ሃገረ ሱዳን ዜጋታታ ካብ ኢትዮጵያ ክወጹ ብመንገዲ ኣብ ኣዲስ ኣበባ ዝርከብ ኤምባሲኣ ገይራ ጸዊዓ ኣላ። ኤምባሲ ሱዳን ኣብ ኣዲስ ኣበባ ኣብ ዘውጽኦ መግለጺ፣ ኣብ ኢትዮጵያ ዝርከቡ ሱዳናውያን ዜጋታት ንግዳውያን መንገዲ ኣየር ተጠቂሞም ናብ ሃገሮም ክምለሱ፣ እቲ ኤምባሲ ከኣ ንዜጋታት ሃገሩ ደገፍ ክገብር ድሉው ከም ዘሎ ሓቢሩ። ከም ዝዝከር፣ ሱዳን ቅድሚ ክልተ ሰሙናት ኣብ ኢትዮጵያ ዝርከቡ ዜጋታታ ብዘይ መንቀሳቐሲ ወረቐት ከይወጹን ጥንቁቓት ክኾኑን ዝጽውዕ መግለጺ ኣውጺኣ ነይራ እያ። ኣብ ኢትዮጵያ ሓደ ኦሮሞ ፌደራሊስት ኮንግረስ ተባሂሉ ዝጽዋዕ ፖለቲካዊ ሰልፊ ነቲ ዘሎ ግጭት ሰላማዊ ፍታሕ ክርከቦ ጻውዒት ብምቕራብ ግዝያዊ መንግስቲ ክትከል ጻውዒት ኣቕሪቡ። እዚ ፖለቲካዊ ሰልፊ ኣብ መግለጺኡ፣ እታ ሃገር ካብ ምብትታን ክትድሕን፣ ከምኡ ድማ እቲ ዞባ ናብ ዘይምርግጋእ ከይኣቱ ምእንቲ፣ እዚ ዘሎ ኲናት ሰላማዊ ፍታሕ ክግበረሉ፣ ንስርዓትን ሕግን ዝቆጻጸር ግዝያዊ መንግስቲ ካብ 3 ክሳብ 6 ወርሒ ክቐውም፣ ብድሕሪኡ ድማ ሃገራዊ ዘተ ዝካየደሉ መንገዲ ተጣጢሑ፣ ኩሎም ወገናት ብኸመይ ን18 ኣዋርሕ ዝጸንሕ ግዝያዊ መንግስቲ ይተኽሉ ክዛተዩ ክጽውዕ እንከሎ፣ ኣብቲ ዝካየድ ዘተ ከኣ ዓበይቲ ኣካላት ናይታ ሃገር ዝኾኑ ፖለቲካውያን ሰልፍታት ብዘይ ኣፈላላይ ዝሳተፍሉ ክኸውን ከም ዘለዎ ገሊጹ። ብጀካ እዚ እውን እዚ ሰልፊ ኩሎም ፖለቲካውያን እሱራት ክፍትሑ ጻውዒት ኣቕሪቡ ኣሎ። ማዕከን ዜና ኣልጀዚራ ሎሚ ዘርጊሓቶ ኣብ ዘላ ዜና፣ እታ ማዕከን ሕቡራት ኢማራት ዓረብ ንመንግስቲ ኢትዮጵያ ኣብ ወተሃደራዊ መዳይ ልዑል ደገፍ ትገብር ምህላዋ ዝገልጽ ናይ ሳተላይት ምስልታት ረኺባ ከም ዘላ ገሊጻ። እታ ማዕከን ኣብቲ ዘርጊሓቶ ዘላ ሓድሽ ዜና ከኣ፣ ኣብ ዝሓለፉ ክልተ ኣዋርሕ ጥራይ ካብ ሕቡራት ኢማራት ዓረብ ናብ ኢትዮጵያ 90 በረራታት ከም ዝተኻየደ፣ ሕቡራት ኢማራት ዓረብ ከኣ ነዚ ንመንግስቲ ኢትዮጵያ ትገብሮ ዘላ ደገፍ ንምስላጥ ክልተ ናይ ግሊ ትካላት ካብ ኤውሮጳ ከም ዝቖጸረትን፣ እተን ትካላት ሓንቲ ዩክሬናዊት ካልእ ከኣ ስፓኒሽ ዩሮፕ እትበሃል ከም ዝኾነት፣ እታ ዩክሬናዊት ትካል ድማ ቅድሚ ሕጂ ብሕቡራት ኢማራት ዓረብ ንናይ ሊብያ ወተሃደራዊ መራሒ ከሊፋ ሓፍተር ኣብ ምሕጋዝ ከም ዝተጠቀመትላ ገሊጻ ኣላ። እዛ ማዕከን ብተወሳኺ ኣብቲ ዘርጊሓቶ ዘላ ጸብጻብ፣ ኣብ ሃረር ሜዳ ዝበሃል ወተሃደራዊ መዕርፎ ነፈርቲ ኢትዮጵያ ስራሓት ቻይና ዝኾነት ዊንግ ሎንግ 2 እትበሃል ድሮን ከም እትረአ፣ እዚ መዕርፎ ነፈርቲ ኣብቲ ሰራዊት ፈደራል ዝገብሮ ዘሎ መጥቃዕቲ ዓቢ እጃም የበርክት ከም ዘሎ፣ ብጀካ እዚ ድማ ካብ ኢማራት ዝመጻ ናይ ካርጎ ነፈርቲ ዝጸዓንኦ ወተሃደራዊ ጽዕነት እንዳራገፋ እንከለዋ ኣብ ናይ ሳተላይት ስእሊ ከም ዝረኣያ፣ እዘን ናይ ካርጎ ነፈርቲ ከኣ ካብ ኣብ ኢማራት ዝርከብ ስዌሃን ዝበሃል መዕርፎ ነፈርቲ ዝተበገሳ ከም ዝኾና፣ ካብቶም 90 ኣብ ዝሓለፈ ክልተ ወርሒ ናብ ኢትዮጵያ ዝተገብሩ በረራታት ኣብ ግዜ ምብራር ብፍላጥ እቲ ኣብ መርበብ ሓበሬታታት ኢንተርኔት ዝዝርጋሕ መፍለጢ ኮድ ናይተን ነፈርቲ ከም ዝሕባእ ከም ዝተገብረ እያ ማዕከን ዜና ኣልጀዚራ ጸብጺባ ዘላ። ሎሚ ብኣምባሳደር ዓባይ ብሪጣንያ ኣብ ኢትዮጵያ ዝተመርሐ ልኡኽ መቐለ ከም ዝኣተወ ተገሊጹ። እቲ ብኣምባሳደር ዓባይ ብሪጣንያ ኣብ ኢትዮጵያ ዶክተር ኣላይስተር ዝተመርሐ ጉጅለ ልኡኽ ናብ ርእሰ ከተማ ክልል ትግራይ መቐለ ኣብ ዝመጽኣሉ ግዜ ምስ መራሒ ትግራይ ዶክተር ደብረጽዮን ከም ዝተራኸበ፣ ኣብ እዋናዊ ኣህጉራውን ዓለምለኻውን ዛዕባታት ዝጠመተ ዘተ ከም ዘካየዱን ካብቲ ቦታ ተዘርጊሑ ዘሎ ሓበሬታ የነጽር። ከም ዝፍለጥ ዓባይ ብሪጣንያ እዚ ዝካየድ ዘሎ ኲናት ከዕርፍ ኩሎም ወገናት ብዘይ ዝኾነ ቅድመ ኩነት ምቁራጽ ተኹሲ ብምግባር ናብ መኣዲ ዘተ ክመጹን ተጻብኦታት ከቋርጹን ክትጽውዕ እያ ጸኒሓ። ብገበን ጾታዊ ዓመጽ ተኸሲሶም 72 ዓመታት ዝተኣስሩ ኣርባዕተ ጸለምቲ ኣሜሪካውያን እቲ ዘእሰሮም ክሲ ጌጋ ምዃኑ ድሕሪ ምርግጋጹ ካብ ገበን ናጻ ተባሂሎም። ንሳቶም ኣብ ዓመተ 1949 ኣብ ፍሎሪዳ ከተማ ግሮቭላንድ ንሓንቲ መንእሰይ ጨውዮም ከም እተጋሰስዋ ዝሕብር ክሲ ኣብ ልዕሊኦም ድሕሪ ምምስራቱ እዮም ተኣሲሮም። እቶም ቻርለስ፣ ዎልተር፣ ሳሙኤልን ኤርኔስትን ዝተባህሉ ብግሮቭላንድ ፎር ዝፍለጡ ሰባት ኣብ ጥሪ 2019 ብመንግስቲ ክፍለ ሃገር ፍሎሪዳ ምሕረት ተገይሩሎም ምንባሩ ይዝከር። እቶም ኣብቲ ግዜ እቲ ካብ 16 ክሳብ 26 ዕድመ ዝነበሮም መንእሰያት ኣብዚ ካብቲ ዘእሰሮም ገበን ናጻ ምዃኖም ዝግለጸሉ ዘሎ እዋን ብህይወት የለውን። ኣባላት ስድራ ቤቶም ድሕሪ እቲ ውሳነ ኣብ ዝሃብዎ ርእይቶ፣ እቲ ፍጻመ ናይ ካልኦት እስራት ክስታት እውን ደጊሞም ክጻረዩ ዘለዓዕል ክኸውን ከም ዝኽእል ሓቢሮም። ኣባል ሰልፊ ሪፓብሊካን ዝኾነ ኣኽባሪ ሕጊ ቢል ጋትሰን ኣብ ዝሓለፈ ወርሒ እቶም እሱራት ካብቲ ዘእሰሮም ገበን ብወግዒ ናጻ ንኽበሃሉ ነቲ ጉዳይ ከም ዘበገሶ እዩ ዝዝከር። ኣብ 2017 መንግስቲ ክፍለ ሃገር ፍሎሪዳ ንስድራ ቤት እቶም ኣርባዕተ ሰባት ይቕሬታ ክሓትት እንከሎ፣ ናይ ድሕሪ ሞት ምሕረት ክግበረሎም እውን ለበዋ ኣሕሊፉ ምንባሩ ይዝከር። ዛንታ ናይቶም ሰባት ኣብ መጽሓፍ ዴቪል ኢን ደ ግሮቭ ድሕሪ ምስፋሩ፣ እታ መጽሓፍ ተዓዋቲት ሽልማት ፑልቲዘር 2013 ክትከውን በቒዓ ምንባራ ኣይርሳዕን እዩ። ቅድሚ ሒደት መዓልታት ሓይሊ ባሕሪ እስራኤልን ሕቡራት ኢማራት ዓረብን ኣብ ቀይሕ ባሕሪ ምስ መርከብ ኲናት ኣሜሪካ ኮይኖም ዝገበርዎ ጸጥታዊ ስርሒት ኣብ ኢራን ዓቢ ወተሃደራዊ ስግኣት ፈጢሩ ምህላዉ ተገሊጹ። ኣብ ዝሓለፈ ወርሒ እውን ኣብ ሰሜናዊ እስራኤል ጥቓ ወደባዊት ከተማ ኤላት ኣብ ዝርከብ መደበር ሓይሊ ኣየር ሸውዓተ ሃገራት እተሳተፋሉ ካልእ ልምምዳዊ ስርሒት ተኻይዱ ምንባሩ ዝፍለጥ እዩ። በዝን ካልእን ከኣ ኣብ ስግኣት ዝኣተወት ሃገረ ኢራን ኣብ ጽዑቕ ወተሃደራዊ ልምምዳትን ስርሒታትን ተጸሚዳ ምህላዋ፣ እታ ሃገር እውን ምስ ካልኦት ሃገራት ሽርክናታት ትፈጥር ምህላዋ ካብ ማእከላይ ምብራቕ ዝወጹ ዘለዉ ጸብጻባት የመልክቱ። እዚ ውጥን ነቲ እስራኤል ንፕሮግራም ኒውክለር ኢራን ብወተሃደራዊ ሓይሊ ንምዕናው ትውስን ዶ ትኸውን ዝብል ሻቕሎት ኣዛይድዎ ከም ዘሎ ተገሊጹ ዘሎ ኮይኑ፣ መንግስቲ እስራኤል ከኣ ኣብ መደበር ኒውክለር ኢራን ክካየድ ንዝኽእል መጥቃዕቲ ድሮ ናይ 1.5 ቢልዮን ዶላር ባጀት መዲቡ ምህላዉ፣ ዳርጋ መዓልታዊ ክበሃል ብዝከኣል መጠን ከኣ ካብ ፖለቲካውያንን ወተሃደራውያንን መራሕቲ እታ ሃገር መጠንቀቕታታት ይውሕዝ ምህላዉ እዩ ዝፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።